على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ከምቲ ዝበልክዎ ኣቐዲመ፣ ኣብ ከባቢኣ ዘሎ ጽልዋታት ኣብ ግምት ኣእትያ፣ ቀንዲ ግን ኣብቲ ንሳ ትፈጥሮ ከባቢ፣ ኣብቲ ኣብ ኢዳ ዘሎ ከባቢ፣ ኣብቲ ክትቆጻጸሮ ትኽእል ከባቢ ኣብኡ እያ ተተኩር። ብኸምኡ ኸኣ እቲ ዝበለጸ ሃዋሁ፣ እቲ ዝበለጸ ከባቢ ንደቃ ትፈጥር ማለት እዩ። በዚ ኸኣ፣ እዚ ምግባራ ኸኣ፣ ነቲ ናይ ምምልማል፣ ነቲ ናይ ምምዕባል ናይ ደቃ ጽቡቕ ሃዋሁ፣ ጽቡቕ ከባቢ ትፈጥረሎም ኣላ ማለት እዩ። So ኣድማዒት ስድራ ቤት ነብሳ ከም ማለት እቲ ኣድማዒ ዝኾነ ከባቢ ኢላ እያ ትርኢ ነብሳ ማለት እዩ። ብኸምኡ ዝኣክል ከኣ ነቲ ከባቢ ንሳ ትፈጥሮ፣ እቲ መሰረታዊ፣ እቲ መባእታዊ፣ እቲ ቀዳማይ ከባቢ ኣብኡ፣ እቲ ዝበለጸ ንውላዳ፣ ኣብቲ ናቱ ምምዕባል ናይ ውላዳ ዝጠቕሙ ነገራት ትፈጥር ማለት እዩ። ሓደ ካብቲ ዝበለጸ ከባቢ ንውላዳ ክትህቦ ትኽእል ስድራ ቤት፣ ሰላማዊ ዝኾነ ከባቢ እዩ። ኦኬ፣ ብዙሕ ግርጭታት ዘይብሉ ከባቢ። እሞ ኸኣ ኣብ ናይ መወዳ ወራሕማ፣ ማለት ኣብ ናይ ማለት ፍቕርን ርህራህን ዝመልኦ ከባቢ ክትፈጥር፣ እዚ ሓደ ካብቲ ቀንዲ ነገራት እዩ፣ ከተተኩረሉ ዘሎ ጉዳይ ማለት እዩ። ብኣንጻሩ እንተ ደኣ እቲ ንሕና ንፈጥሮ ከባቢ ናይ ምፍሕፋሓትን ናይ ምስሕሓብ ዝመልኦ እሞ ኸኣ ብዙሕ ግርጭታት ዘለዎ ናይ ሰብኣይን ሰበይትን ከባቢ እንድሕር ኮይንና ንፈጥር ዘለና ግን ኣብ ህይወት ደቅና ዓብዪ ዘሰናኽል ነገራት ንፈጥር ኣለና ማለት እዩ። ኦኬ፣ ከምቲ ዝብልዎ፣ ሰባር ገዛ ሰባር ልቢ እዩ ዝፈጥር። ኦኬ፣ እዚኦም ከኣ ውላድና፣ ያኒ፣ ኩሉ ግዜ ሓሳስ እዩ። ያኒ ማለትሲ፣ ጌና ስለ ዝምዕብል ዘሎ፣ ስለ ዝምልመል ዘሎ፣ ጌና ኣብ ምህናጽ ስለ ዝነብር ዘሎ። ኦኬ፣ ሶ፣ ንሕና እቲ ኣንጻር ከባቢ ንህቦ ኣለና ማለት እዩ። እቲ ዝሰብር ከባቢ፣ እቲ ዘሰናኽል ከባቢ ንፈጥረሉ ኣለና ማለት እዩ። ኦኬ፣ ሶ ኩሉ ግዜ ውላድ ኣብቲ ናይ፣ ማለት ብፍቕርን ብርህራህን ዝተኸበ ከባቢ፣ ብሕልፊ ኣብ ናይ ወላድን ወላዲትን ዘሎ ምሕዝነት፣ ማለት ጽቡቕ ምሕዝነት ተደይ ኮይኑ፣ ነቲ ውላድ ዘሰናኽል ኩነታት እዩ ዝፈጥረሉ። ሶ፣ በዚ ምኽንያት እዚ ኸኣ ንሕና ኩሉ ግዜ እንታይ ንብል፣ ማለት እቲ ከባቢ፣ እቲ ቀዳማይ ከባቢ፣ እቲ መሰረታዊ ከባቢ፣ ናይ ሰላም ከባቢ ክኸውን እዩ ዝግባእ። ጠብዓን፣ ኣብ ህይወት ሰብኣይን ሰበይትን ኩሉ ግዜ፣ ማለት፣ ሰላማዊ፣ 100 ካብ 100 ሰላማዊ ገለ ከምኡ ኣይኮነን እቲ ኣዘራርባ። ከምኡ እውን ትጽቢት የለን። ኩሉ ግዜ፣ ማለት ሰብኣይን ሰበይትን ኣቦን ኣደን፣ ዘፈላሊ ነገራት ብዙሕ ክህሉ ይኽእል እዩ ብህይወቶም። ኦኬ፣ ወሳኒ ግን ንሕና ማለት ብዛዕባ ናይ ውላድ ስለ ንዛረብ ዘለና ሕጂ፣ ናይ ምምልማል፣ ናይ ምዕባይ፣ ናይ ክንዲ ምንታይ ኣድማዕቲ ክንከውን ንኽእል ስለ ዝኾነ እቲ ዘረባ፣ ኩሉ ግዜ እቲ ናይ ኮንፍሊክት ጉዳያት ካብ ውላድ ክርሕቕ ኣለዎ። ኦኬ፣ ማለት ተኸዊልካ ንበይንኻ ኮንካ ዝግበር ነገር ክኸውን ኣለዎ። ኣብቲ ነቲ ውላድ ክበጽሖ ኣሰካፊ ጥራሕ ዘይኮነስ ማለት ደፍርሕ ነገር እዩ። ማለት ኣብ ህይወት ውላድና ብዙሕ ጸገማት ክፈጥር ዝኽእል ነገር እዩ። ካሊእ ይትረፍ ገሊኦም ካብቶም ደቅና እሶም ናቶም ሰበብ፣ እሶም ሰበብ ኮይኑ ክስምዖም ይኽእል እዩ። ኦኬ፣ ናትና ሰበብ እዩ ከም ዝፍጠር ዘሎ። ንሕና ኢና ጉድለተኛታት ኣብዚ፣ ንሕና ኢና ጠንቂ ናይዚ ጸገማት እዚ፣ ንሕና ኢና ንፈጥሮ ዘለና እዚታት ኢሎም ክኣምኑ እውን ይኽእሉ እዮም። ኦኬ፣ ዝኾነ ኮይኑ ንሕና ብዙሕ ምኽንያታት ደቅና ካብ ከምዚ ዓይነት ከባቢ ከነርሕቆም ወይ ከዓ ከምዚ ዓይነት ከባቢ ከነርሕቀሎም እዩ ዝግባእ። ኦኬ፣ ብሕልፊ ኣብ ህይወቶም ንዳሕራይ ንሕና ኩሉ ግዜ ከምቲ ንብሎ ኣድማዒት ስድራ ቤት፣ ዝኾነት ስድራ ቤት፣ ብሕልፊ ኣድማዒት ስድራ ቤት ንመጻኢ እያ ተናቢ፣ ንመጻኢ እያ ተማዕብል፣ ንመጻኢ እያ ተዳሉ። በዚ ምኽንያት እዚ ኸዓ ጽባሕ ንግሆ እሶም ሓዳር ክገብሩ ድዮም ኣይገብሩን? ኦኬ፣ ኣብዚ እቲ ናትና ንህቦ ከባቢ፣ እቲ ንሕና ንፈጥሮ ሃዋሁ ኣብዚ ዓቢ ግደ ይጻወት። ኦኬ፣ ሶ ሕጂ ንሕና ካብቲ ክንገብሮ ዘለና እንታይ እዩ? ዓል ኣቀል ያኒ፣ ኦኬ፣ ብዝወሓደ ካብቲ ከምኡ ዓይነት ከባብታት፣ ከምኡ ዓይነት ከባቢ ከይህልዎም ክንጥንቀቕን ክንሕልውን እዚ ሓላፍነትና እዩ ማለት እዩ። ኦኬ፣ ኣድማዕቲ ክንከውን ምእንታን። ጠብዓን ብሕልፊ እቲ ዘጋራጩ ነገራት ኣብ መንጎ ሰብኣይን ሰበይትን ወይ ከዓ ኣቦን ኣደን ዘጋራጩ ነገራት ምስቲ ናይ ምንባይ ነገር እንድሕር ተኣሳሲሩ ኮይኑ፣ እዚ ሓደ ካብቲ ኣጸጋሚ ነገራት እዩ ማለት እዩ። ሓታ ካብቲ ቆልዓ ክርሕቕ ከማን ቀሊል ኣይኮነን። ሶ ጠብዓን ንሕና ኩሉ ግዜ እንታይ ንብል፣ ኣድማዒት ስድራ ቤት ክትናቢ ኮላ ማለት ኣቐዲማ ትዳለወሉ ነገራት ኣለዉ። ብሕልፊ ኣብቲ ናይ ቫልዩስ ጉዳያት፣ ኦኬ፣ ኣብቲ ናታ ማለት ኣቐዲማ ክትሃንጾ ዘለዋ ነገራት ኣለዉ። ኦኬ፣ ብኡ ተደሪኻ ክትከይድ ዘለዋ። ማለት እቲ ናይ ምንባይ ጉዳይ ኣብ ዝኾነ ኩነታት እንድሕር ከም ብሓድሽ ክንውስን ኮይና፣ እንታይ ዕላማና፣ እንታይ ኢና ደሊና ዘለና፣ ኣበይና ክንበጽሕ ደሊና ዘለና። ኦኬ፣ ወኣቦን ኣደን ከኣ እንድሕር ናይ ሓባር ቫልዩስ ዘይብሎም፣ ኦኬ፣ እዚ ኣጸጋሚ እዩ። እዚ ኣብቲ ናይ ምንባይ ስራሓት ብዙሕ ናይ ድሰናኽልን ከምዚ ዓይነት ናይ ግርጭታት ጉዳያት ክፈጥር እዩ። ስለዚ ኣቐዲምና ይውሓዳ ይብዛሓ ብሓንሳብ ኮይና እንውስኖ ነገራት ኣሎ። እዚ ብቫልዩስ ኢለ ጠቒሰዮ ነይረ ኣብቲ ዝሓለፈ ናይ መጀመርታ ናይዚ ክፋላት እዚ። ሶ ኣብኡ ተመሊስና እውን ክንርኢ ጽቡቕ እዩ። ሶ መሰረታዊ ሕቶታት ኣሎ፣ እሱ ኣቐዲምና ከነንጽፎ ኣለና። እሱ ባይታ እዩ። እሱ ካብኡ ተበጊስና ኢና ደቅና ንናቢ። ኦኬ፣ ኣብዚ ሕጂ ኣብቲ ናይ ግርጭታት ጉዳያት ከውሕደልና ክእል እዩ ከምዚ ዓይነት ተበግሶ። ኦኬ፣ ሶ ብቫልዩስ ብልምድታት እንዳምሃርና ንደቅና ኢና ክንጓዓዝ ዘለና እምበር ኩሉ ግዜ ኣብ ዝኾነ እዋናት ክንውስን እንታይ ዝሓሸ ወይ ከዓ ወላዲት ንበይና ወላዲ ንበይኑ ነናቱ ኣተሓሳስባ፣ እዚ ኣይሰርሕን እዩ። ኣድማዒት ስድራ ቤት ኣቐዲማ ተዳልያ እያ ንደቃ ናብቲ ዝበለጸ ደረጃ ከተብጽሖም ዝግባእ ማለት እዩ። ጠብዓን ምንባይ ብዙሕ ማለት ያኒ ምድላዋት ዝሓትት ነገር እዩ። ያኒ ማለት ሲ ንሕና ከም ወለዲ ኣብ ጸገማት ከይንበጽሕ ኣቐዲምና ማለት ካብ ግርጭታትን ካብ ዘይሰማምዕ ነገራት ዘኸልክል ነገራት ኣቐዲምና ክንገብር ወሳኒ እዩ። ዳሕራይ ጠብዓን ኣብቲ ናይ ምንባይ ስራሓት ክርከብ ዝኽእል ሓደ ካብቶም ወለዲ፣ ኦኬ፣ ሓደ ካብቶም ወለዲ እቲ ውላድ ከምዚ ናቱ ገይሩ ክወስዶ ክእል እዩ። ኦኬ፣ እዚ ጌጋ እዩ ጠብዓን። ኦኬ፣ ግን ክርከብ ይኽእል እዩ። ከም ናቱ ኩሉ ግዜ እሱ እንድሕር ክቐጽዕ ኮይኑ፣ እሱ እንድሕር ደኣ ድሌቱ ክገብር ንነብሱ የፍቅደላ እዩ። ነቲ ካልኣዩ ግን ይኽልክሎ ማለት እዩ፣ ወይ ከዓ ከም ተሓላቒ ኮይኑ ይመጽእ ማለት እዩ። ኦኬ፣ እዚ ዓይነት ኮንፍሊክት ወይ ከዓ እዚ ዓይነት ናይ ምንባይ ኣገባብ እዚ ሓደገኛ ብምዃኑ ክንጥንቀቕ እዩ ዝግባእ ካብ ከምዚታት። ማለትሲ፣ ያኒ ውላድና ናይ ክልቴና እዩ። ክልቴና ጠብዓን ከማን ከም ኣቕሓ ክንሪኦ የብልናን። ውላድ ፍጡር ነገር እዩ። ያኒ ከም ማለትሲ ናተይ ገለ ዓይነት እንታይ ሽም ኣረኣእያ ኣይኮነን ክህልወና። እዚ ኣማና ማለትሲ ረቢ ዝሃበና ኣማና እዩ። ኦኬ፣ ብጽቡቅ ጌርና ክንሕዞ፣ ብጽቡቅ ጌርና ክነማዕብሎ፣ ኣብቲ ዝብጻሕ ክነብጽሖ፣ እዚ ሓደ ካብቲ ማለት ያኒ ኣማና ብምዃኑ ከነተግብሮ ዘለና ነገር እዩ። ያኒ ጠብዓን እንድሕር ደኣ ማለት ሓደ ወላዲ ንበይኑ ተፈልዩ፣ ነቲ ውላድ ከም ናቱ ሪኡ፣ ኩሉ እቲ ስራሓት ንበይኑ ክገብሮ ደልዩ፣ ወንቲ ካልኣዩ ድኽልክል ኮይኑ፣ እዚ ጠብዓን ብኻልእ ኣዘራርባ ናብ ሕማቕ ደረጃታት ደስዕብ ብምዃኑ፣ ማለት ሓደ ካብቲ ክርከብ ዝኽእል፣ ጠብዓን ብዙሓት ኣለዉ ወለዲ ካብ ብሕልፊ ኣሰብኡት፣ ያኒ። ኦኬ፣ ማለት ኸላስ፣ ያኒ ኣንሳሒቦም ማለት እዩ። ካብ ናይ ምንባይ ስራሓት የንሳሕብ፣ ኸላስ፣ ማለት ከማን ኣብቲ ዘድሊ ኩነታት፣ ኣብቲ ዘድሊ ግዜታት እውን ኣይርከብን ማለት እዩ። ኦኬ፣ ማለት እንስሓብ ይፈጥር፣ ንድሕሪት ይምለስ። ዝኾነ ነገር ሕማቕ እንዳረኣየ ስቕ ኢሉ ይብል፣ ማለት ኣይካፈልን። ሕጂ ከምዚ ዓይነት ኩነታት ንኸይፍጠር፣ እቲ ዝበለጸ ኣቐዲምካ ጽቡቕ መሰረት ሰሪትካ ክትጓዓዝ እቲ ዝሓሸ እዩ። ኦኬ፣ ጠብዓን ኩሉ ግዜ ያኒ ናይ ምንባይ ሕቶታት ከምቲ ኣቐዲምና ማለት ተገዲሰ ማለት ብብዝሒ ዝጠቐስክዎ ነገር ናይ ጽንዓት ሕቶታት ኣሎ። እቲ ናይ ጽንዓት ሕቶ ርግእ ዝበለ ማለት ጽኑዕ ዝኾነ ኣገባብ ናይ ምንባይ ንደቅኻ ክትህቦም ወሳኒ ስለ ዝኾነ፣ እቲ ከባቢ ናይ ውላድና ናይ ሰላምን ናይ ርህራህን ናይ ፍቕርን ዝኾነ እዩ ክኸውን ዘለዎ። ከምዚ ምስ ንገብር፣ እዚ ምስ ንገብር እዩ ኸኣ ኢና ንሕና ማለት ደቅና ካብቲ ናይ ደገ ጽልዋታት ከነድሕኖም ንኽእል። ኦኬ፣ ሶ እቲ ኣብ ኢድና ዘሎ፣ እቲ ንሕና ክነተግብሮ ንኽእል፣ ኣብ ውሽጢ ገዛና ናይ ሰላም፣ ናይ ርህራሄ፣ ናይ ፍቕሪ ዝኾነ ከባቢ፣ ዝኾነ ማለት ሃዋሁ ፈጢርና ንደቅና እቲ ዘድሊ ደገፋት፣ እቲ ዘድሊ ምዕባለታት ኣብ ህይወቶም ክንፈጥር፣ እዚ እቲ መሰረታዊ ነገር እዩ። ኦኬ፣ ሶ ዝኾነ ኮይኑ እንሻኣላህ ኣብቲ ዝመጽእ ዘሎ ክፋል ክሳብ ንራኸብ ብሰላም ይራኽበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.